ዳግማይ ሰላምታና ይብጻሕኩም ክቡራት ተኸታተልቲ፣ 6:30 ኣኺሉ ኣሎ። ነዚ ዕለት ዝተዳለወ ዜና ኣሮን ዓንዳይ ከቕርቦ እየ። ብርእስታቱ። ኣብ መንደፈራን ደቀምሓረን መነባብሮ ስንኩላን ንምምሕያሽ ዝሕግዝ ዘተ ተኻይዱ። ኣብ ንኡስ ዞባ ሰልዓ ዝርግሐ ማሕበራዊ ኣገልግሎታት ጠመተ ክወሃቦ ጻውዒት ቀሪቡ። ወግዓዊ ዝኽሪ መበል 25 ዓመት ጃምላዊ ህልቂት ሩዋንዳ ኣብ ከተማ ኪጋሊ ተኻይዱ። ቀዳማይ ሚኒስተር ጃፓን ኣብ ኣሜሪካ፣ ካናዳን ፈረንሳን ዑደት ከካይድ መዲቡ። ዝርዝሩ ይስዕብ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መነባብሮ ስንኩላን ንምምሕያሽ ዝሰላሰል ዘሎ ንጥፈታትን ተራ ኮም ኣብቲ መደባትን ንምብራህ ዝዓለመ ርክባት ኣብ ከተማታት መንደፈራን ደቀምሓረን ወዲቡ። ኣብቲ ዘተ ኣብ ዝሓለፈ 25 ዓመታት ዝተሰላሰለ ስራሕን ዘጋጠመ ብድሆታትን ዝምልከት ዝርዝራዊ ጸብጻብ ቀሪቡ እውን ተዘትየሉን። ብ4ን 5ን ሚያዝያ ኣብ መንደፈራ ኣብ ዝተኻየደ ዘተ፣ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ተሃድሶ ኣቶ ዓንደማርያም ገብረክርስቶስ፣ መንግስቲ ኣብ ምእላይ ስንኩላንን ምሕጋዝ መደባት ማሕበርን ዝውዕል ልዕሊ 198 ሚልዮን ናቕፋ ደገፍ ክገብር እንከሎ፣ ኣብ ወጻኢ ካብ ዘለዋ ጨናፍር ማሕበር ኣስታት 50 ሚልዮን ናቕፋ፣ ካብ ማሕበራት ግብረ ሰናይ ልዕሊ 25 ሚልዮን ናቕፋ፣ ካብ ህዝቢ ድማ ልዕሊ 14 ሚልዮን ናቕፋ ከም እተበርከተ ገሊጹ። ሓላፊ ጨንፈር ማሕበር ስንኩላን ኲናት ኣብ ዞባ ደቡብ ኣቶ ተስፋልደት መንግስቱ ብወገኑ፣ ማሕበር ንኣባላቱ ናይ ስራሕ ዕድላት ንምፍጣር፣ ምንጪ ቁጠባዊ እቶቶም ንምውሓስ፣ ብስማዊ ወለድ ልዕሊ 37 ሚልዮን ናቕፋ ልቓሕ ኣዋፊሩ ከም ዘሎ ጠቒሱ፣ ስንኩላን ብዓቕሞም ክሰርሕዎ ዝኽእሉ ዋኒን ኣብ ምኽፋት እውን ደገፍ ከም ዝገብር ኣረጋጊጹ። ብ2ን 3ን ሚያዝያ ኣብ ደቀምሓረ ኣብ ዝተኻየደ ርክብ ድማ፣ ምኽትል ኣቦ መንበር ማሕበር ኣቶ ፍስሃየ ተስፋሚካኤል፣ ማሕበር ኣብ ዕለታዊ ምንቅስቓስ ኣባላቱ ዝውዕል ዓይነታዊ ደገፍን ናይ ሕክምና ደገፍን ከም ዝገብር ብምጥቃስ፣ ተራ ዜጋታትን ኮምን ክዓዝዝ ኣዘኻኺሩ። ተሳተፍቲ ብወገኖም፣ ስንኩላን ደረጃ ስንክልንኦም ተለልዩ፣ ከከም ቀዳምነቱ ሓገዝ ክግበረሎም፣ ኣብ መበቆል ዓዶም መሬት ሕርሻ ክዕደሎም ዝብል ካልእን ርእይቶታት ኣቕሪቦም። ኣብ ንኡስ ዞባ ሰልዓ ድሩትነት ዝርግሐ ማሕበራዊ ኣገልግሎታት ተኣትዩ ምስ ዘሎ ናይ ሰላምን ልምዓትን መድረኽ ፍሉይ ጠመተ ክወሃቦ ኣመሓዳሪ እቲ ንኡስ ዞባ ኣቶ ዊኤላ መሓመድ ዓሊ ጸዊዑ። ምስ ኤረና ኣብ ዘካየዶ ቃለ መሕትት ኣቶ ዊኤላ ምስ ጂኦግራፊያዊ ኣቀማምጣ ናይቲ ንኡስ ዞባ እቶም ቀንድን ነቲ ካልእ ኣገልግሎታት ብቐጥታ ዝጸልዉን ጸገማት ናይ ጽርግያን መጓዓዝያን ምዃኖም፣ ኣገልግሎታት ዝስተ ማይን ጥዕናን እውን ነቲ ኣስታት 23,000 ዝኸውን ነባሪ ኣብ ግምት ዘእተወ ስለ ዘይኮነ፣ ንምምዕባሎም ዝተዋሃደ ስራሕ ክዕመም ተላብዩ። ዝርግሐ ትካላት ትምህርቲ ብዝምልከት ኣብ ዝሃቦ መብርሂ ኣቶ ዊኤላ፣ ዛጊት ትሽዓተ ናይ መባእታ፣ ሰለስተ ናይ ማእከላይ፣ ሓንቲ ድማ ናይ ካልኣይ ደረጃ ኣብያተ ትምህርቲ ተኸፊተን ብጠቕላላ 1,100 ተምሃሮ ተቐቢለን ብስሩዕ የምህራ ከም ዘለዋ፣ ኣብ 43 ንቑጣታት መደብ ምጥፋእ መሃይምነት ከኣ ልዕሊ 1,200 ተምሃሮ ይግልገሉ ምህላዎም ብምሕባር፣ እዚ ጽቡቕ ኣንፈት ሒዙ ዘሎ ዝርግሐ ትካላት ትምህርቲ ብህንጸት ዘመናዊ ኣብያተ ትምህርቲ ተሰንዩ ናብ ዝሓሸ ደረጃ ክስጉም ዘለዎ ተስፋ ገሊጾም። ኣቶ ዊኤላ ኣብ መወዳእታ፣ ኣብ ከባቢ ርከብ ተደኪኑ ዝርከብ ኩባንያ ኣዳና ዛራ ብዝፈጠሮ ናይ ስራሕን ስልጠናታትን ዕድል፣ ከምኡውን ዘዋደዶ ፕሮጀክት ማይ ኣብ ምዕባለ መነባብሮ ናይቲ ነበርቲ ዓብዪ ኣስተዋጽኦ ይገብር ከም ዘሎ ብምሕባር፣ ኣብ ምዝርጋሕ ቀረብ ኤሌክትሪክ ኣበርክቶ ክህልዎ ትጽቢት ከም ዘለዎም ኣብሪሁ። ማእከል ምምሕዳር ንኡስ ዞባ ሰልዓ ዝኾነት ርከብ ካብ ባረንቱ 310 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ገልዓሎ ምምሕዳር ከባቢ ባዳ ተሳታፍነት ተምሃሮ ኣብ መኣዲ ትምህርቲ እናዓበየ ይመጽእ ከም ዘሎ ተገሊጹ። ርእሰ መምህር መባእታን ማእከላይን ደረጃ ልዔን ባዳ መምህር ኣብዱ ዓብደላ ኣብ ዝሃቦ ሓበሬታ፣ እታ ቤት ትምህርቲ ኣብ 1997 ብውሑድ ቁጽሪ ስርሓ ከም ዝጀመረት፣ ንቕሓት ሕብረተሰብ ንምብራኽ ብዝተኻየደ ጎስጓሳት ድማ ቁጽሪ ተምሃሮ በብዓመቱ ዕቤት እናመዝገበ ስለ ዝመጸ፣ እታ ቤት ትምህርቲ ኣብ ዓመተ ትምህርቲ 2017/18 ናብ ማእከላይ ደረጃ ከም እተሰጋገረት ኣብሪሁ። ብዝተፈላለየ ምኽንያት ትምህርተን ኣቋሪጸን ዝጸንሓ ደቂ ኣንስትዮ ዳግማይ ናብ መኣዲ ትምህርቲ ተመሊሰን ንዝተኸፍተለን ዕድል ብግቡእ ይጥቀማሉ ከም ዘለዋ ጠቒሱ ድማ ንተራ ኮሚተ ወለዲ መጒሱ። ብዘይካዚ ከም ውጽኢት ዝተኻየደ ጎስጓሳት ኣብ 2017 መዋእለ ህጻናት ከም እተኸፍተት፣ ከም ውጽኢቱ ድማ ኣብ ምጅማር ትምህርቲ ለውጢ ክመጽእ ከም ዝኸኣለ በሪሁ። ቤት ትምህርቲ መባእታን ማእከላይን ደረጃ ልዒን ባዳ ንዓድታት እንገል፣ ዔላን ቦለልን ከምኡውን ንምምሕዳር ከባቢ ኣልሓ ረጋሊን ካልኦት ከባቢታትን ኣገልግሎት ትህብ። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። መንግስቲ ናይጄርያ ኣብ ክፍለ ሃገር ዛምፋራ ክካየድ ዝጸንሐ ንግዳዊ ዕደና ብጸጥታዊ ምኽንያት ክውንዘፍ ኣዚዙ። ብመሰረት እቲ ትእዛዝ ኣብቲ ከባቢ ክነጥፋ ዝጸንሓ ናይ ናይጄርያ ይኹና ናይ ካልኦት ሃገራት ኩባንያታት ዕደና ኣብ ውሽጢ 48 ሰዓታት ክወጻ እየን። ሰራዊት ናይጄርያ ኣብቲ ከባቢ ንዝካየድ መጥቃዕትታት ከምኡውን ዝምታን ጭውያን ንምግታእ ሰፊሕ ስርሒት ክካየድ ምዃኑ እዩ መንግስቲ እታ ሃገር ኣፍሊጡ ዘሎ። ብሰንኪ እቲ ጸጥታዊ ጸገማት ንጥፈታት ዕደና ከምቲ ዝድለ ክሰላሰል ከም ዘይጸንሐ እውን ተፈሊጡ። ኣብ ናይጄርያ ብሓፈሻ ሰሜናዊ ክፋል እታ ሃገር ድማ ብፍላይ ብሰንኪ ዘሎ ጸጥታዊ ዘይምርግጋእ ህዝቢ እታ ሃገር ተጠቃሚ ጸጋታቱ ክኸውን ከም ዘይከኣለ ክግለጽ ጸኒሑ እዩ። ቀዳማይ ሚኒስተር ጃፓን ሽንዞ ኣበ ኣብ ኣሜሪካ፣ ካናዳን ፈረንሳን ኣብ ምድንፋዕ ቁጠባዊ ዝምድናታት ዘተኮረ ዑደት ኣብዚ ወርሒ እዚ ከካይድ ምዃኑ ተገሊጹ። ቀዳማይ ሚኒስተር ኣበ ኣብዚ ካብ 22 ክሳብ 29 ሚያዝያ ዘካይዶ ዑደት ናብ ኢጣልያ፣ ቤልጁምን ስሎቫኪያን እውን ክእለ ምዃኑ ሚኒስትሪ ጉዳያት ወጻኢ ጃፓን ኣፍሊጡ። ዑደት ቀዳማይ ሚኒስተር ጃፓን ፕረዚደንት ዶናልድ ትራምፕ ኣብ ልዕሊ እታው ንብረት ጃፓን ወሰኽ ቀረጽ ክውስን ከም ዝኽእል ኣብ ዘጠንቅቐሉ ዘሎ እዋን እዩ ዝካየድ ዘሎ። በዚ ድማ ክልቲኦም መራሕቲ ብዛዕባ እቲ ጉዳይ ክዘራረቡ ምዃኖም ብኣግኡ ተኣሚቱ ኣሎ። ቀዳማይ ሚኒስተር ሽንዞ ኣበ ኣብዚ ናይ ሓደ ሰሙን ዑደቱ ቁጠባውን ንግዳውን ስምምዓት ክኽትም ትጽቢት ይግበር። ባርከስ ክቡራት ተኸታተልቲ ዜና ንምዝዛም ኣርስታቱ። ኣብ መንደፈራን ደቀምሓረን መነባብሮ ስንኩላን ንምምሕያሽ ዝሕግዝ ዘተ ተኻይዱ። ኣብ ንኡስ ዞባ ሰልዓ ዝርግሐ ማሕበራዊ ኣገልግሎታት ጠመተ ክወሃቦ ጻውዒት ቀሪቡ። ቀዳማይ ሚኒስተር ጃፓን ኣብ ኣሜሪካ፣ ካናዳን ፈረንሳን ዑደት ከካይድ መዲቡ። መንግስቲ ናይጄርያ ኣብ ክፍለ ሃገር ዛምፋራ ክካየድ ዝጸንሐ ንግዳዊ ዕደና ክውንዘፍ ኣዚዙ። ዜና ተፈጺሙ።